ሓደ ግዜ ብኡ ክትወርዱ ከለኹም ሚኒባስ ሒዝኩም መልኣት ትብል ፊልም ዘጋጠመኩም። መን እዩ ነጊርካ? እታ ናይ ትገበል? ናይ ትገበል። ንዑ ሪኦም እሞ ኣይኮኑ እሞ ምናልባት። የባ በሎ እቲ ገበል እቲ። እስኪ ንገረኒ። መቸም ይገርመካ እዩ። ኣብ 2000ን ክንደይን እዩ ዝኸውን ዘሎ? 8ን 7ን ወይ ቅድሚ ይኸውን ይኽእል፣ ርግፀኛ ኣይኮንኩን። ግን እታ ምልኣት ትብል ፊልም እሳ ኣይኮነትን እታ ምልኣት ቀንዲ፣ ምስ ናይ ብሄረ ኩናማ ትስራሕ እያ ነይራ። ግን ብዝኾነ ኣጋጣሚ ካልእ ግዜ ዝዕለሎ ነገር ቁሩብ ክስታይ ኮይና ነይራ። እወ፣ እወ። ተሰናኺላ ነይራ እታ ፊልም። እቲ ገበል ካብቶም ናይ ሃውሳ ኤክስፖ ካብ ዝመፁ ኢና ክንጥቀመሉ ኢልና ሓሲብና፣ ንፍልፍል ክነውርዶ ኣብ ዕዳጋ ሓሙስ ሆቴል ኣእቲናዮ። እወ፣ ካብኡ እቲ መከራ ዝጅምር። ካብቲ ዕዳጋ ሓሙስ። ካብቲ ዕዳጋ ሓሙስ ሆቴል። ምኽንያቱ ጓልታ ዋና እያ መስለኒ፣ ኣብ ኤክስፖ ገበል ከም ዝሓዙ ኣብ ቲቪ ስለ ዝረኣየቶም፣ ኣብቲ ሳንዱቕ ገበል ኣሎ ኢላ ነዲኣ ነጊራታ። ደዊላ ናብ ፖሊስ ናይ ሓቢራ ማለት እዩ። ቅድሚኡ ግን ናባይ ደዊሎም ከምዚ ኢላ እታ ዋና ሆቴል ተሸግረና ኣላ። እቲ ገበል እንታይ ክንገብሮ? ዋ፣ ለይቲ ገበል ዶ እንታይ ይገብሮ በሃል? ቀትሪ ከማን ከይከውንስ ለይቲ ብምንታይ ኢና ክንረዳድኦ? በየናይ ቋንቋ ኢና ክንዛረቦም? እቶም ዋናታት ኣብኡ ኣለዉ፣ ተዛረብዎም ንዖም። ዋላ ኣብ ደገ ክሕድርዎ ዝኽእሉ እንተኾይኖም ኣብ ደገ ይሕድርዎ። ድሓር ግን ተስየ ከይደ ለይቲ ማለት። እወ፣ ካብ ገዛ። ብጣዕሚ ዓገርግር ገይራ። እወ። ንሕና ንሰብ ኢልና ኢና ቤት መዕርፎ ሰብ እምበር መዕርፎ ገበል ዝብል ታቤላ ኣይፀሓፍናን። ንምንታይ ኢኹም ገበል ኣእቲኹምልና ተባሂሉ ዋላ ሰራሕተኛታት እዮም በሪሮም ሓዲሮም። እወ፣ ኤኒወይስ። ሽዑ ምስ ወረድኩም ነይሩ፣ ካብኡስ ሒዝኩሞ ምስ ወረድኩም፣ ኣብ ሚኒባስ ዘጋጠመ ኣጋጣሚታት ነይሩ? ክትከዱ ዲኹም ክትምለሱ ተዓላል ኣዕሊሎም ነይሮም? እወ፣ እቲ ገበል ብጣዕሚ እዩ ዘፍርሓካ። ማለት ሲ ገበል ንኹሉ እዩ ዘፍርሕ። መጀመርታ ዳርጋ 4 5 ኪሎ እዩ ትቕርበሉ፣ እዚ ኖርማል ንቁርሲ። እወ፣ ካብ ተኺልካ ከዓ ዝያዳ ማለት እዩ። ኣብቲ ፍልፍል ወሲድናዮ ሰሪሕና ምስ ወዳእና፣ ስራሕና ወዲእና ኣስመራ ክንምለስ ከለና እቲ ጠንቂ ዝመጽእ ዘሎ፣ እቲ ሳንዱቕ ጥዑይ ገይሩ ስለ ዘይዓጸዎ ገበል ካብ ሳንዱቕ ወጺኡ ንታሕቲ ክወርድ ድሮ ኣብቲ ስካላ ናይታ ሚኒባስ ተጠቕሊሉ ማለት እዩ። ዋላ ሓደ ዝረኣየ የለን። ክትጠዋወን ከላ እታ መኪና ስለ ዝተጋጨወ ርእሱ ቀልጢፉ እዩ ዝሓርቕ ከዓ። እቶም ሰባት ቁጡዕ ድዩ ነይሩ ትገበል ኮይኑ ብነብሱ ባህርያዊ ዲኾም ኣይርድአንን። ግን ብጣዕሚ እዩ ዝሓርቕ። ዋላ ቅድሚ እውን ናብ ገበል ደይባትና ኣንስተይቲ ኢኻ ከውርድዋ ምስ ፈተኑ ንሂራ ኣብ መሬት ወሪዳ እንኳዕ ኣይጥፈእትን ፉፍ እያ ትብል። ኩላትና ሃዲምና። እወ። እቲ ዋና ግን ክሕዛ፣ እወ፣ ኣብ ንባዕሉ ሃዲሙ ክትሓርቕ ከላ ደኣ ብዙሕ ኣይቀርባን እዩ። ደሓር ገለ ቋንቋ ኣለዎም ናቶም ዘረዳድኣ። ኣንታ ወዲ ገበል ኸውን ሰብ ኸውን ይመስለኒ። ይዛረባ እሞ ይረዳእ። ሽዑ እቲ ዝሕል ምስ ዝሓለት ሒዙ ኣብ ሳንዱቕ የእትዋ። ሽዑ ግን ምስቲ ሓፂን ናይቲ ሚኒባስ ስለ ዝተጋጨወ እቲ ገበል ነዲሩ እዩ፣ ናይ መወዳእታ እዩ ነዲሩ። ብድሕሬና ዘለዉ ሚኒባስ ከዓ ቢብ የብል፣ እዝግዮ የብላ ኣንስቲ ኣብ ውሽጢ። ኣብቲ ብድሕሬኹም ብድሕሬና ዘላ ሚኒባስ። ምሳና ተፃዒኑ ዝመፅእ ኣይመሰለንን፣ ካብ ገረብ ዝወደቐና ይመሲልዎም። እወ፣ እወ፣ ሓቀን እየ። ከምኡ ይመሲልዎም። ማለት ኣውያት ኮይኑ ቢብ የብል፣ ድሓር ዝተፀጋዕና ኣውቲስታ እንታይ ኮይኖም እዮም ኢልና ኩላትና ወሪድና ገበል ገበል ኢሉ ብድሕሪት ዝነበረ መን እዩ? ኣይዝክሮን እየ መን እዩ ነይሩ ካባና ገበል ምስ በለ። ነብስናስ ኣብ ደገ ረኺብናያ። መን እዩ ብመስኮት ወፂኡ፣ መን እዩ ብማዕፆ ወፂኡ፣ ብንቡር ከማን ዋላ ሓደ ሰብ ነብሲ ወከፍ ሰብስ በየን ወፂኡ ኣይተረኣየን። ያ ብፃይነት ትበሃል ጠፊኣ ነብሲ። ተረኣናዮ ገበል ፉፍ ፉፍ በቃ። እቲኦም ዝግዮ የብሉ እቲኦም። ዋንኡ ኸ እንታይ ይብል ነይሩ ገለ? ዋ። ንዕበቲ ቋንቋ ዳ ዝግዮ ይብል ነይሩ ኮነ ንሕና እንታይ ፈሊጥና ኢልካ እንታይ ኢኻ ኩሉ ኣዝሒሉ ካብቲ ስካላ ስለ ዝተቐርቀረ እቲ ጭዋድኡ ስለ ዝተገተረ ምስቲ ናይ ኣስካላ ከዓ ካብኡ ከውፅኦ ገለ ዳርጋ ሰዓት ሰዓትን ገለን ጌርና ንኸውን ኢና። ወፂኡ እቲ ገበል ኣብ ሳንዱቕ ኣትዩ እንደገና ናብ ኣስመራ ጎው ተይሉ ወፀ። በቃ ከመይ ጌርካ ክትቀስን ጎው ተይሉ ወፀ። ካብታ ፊልም ንላዕሊ ናይቲ ገበል። ናይቲ ገበል። ኣሜሪካ ረፍዱ ምስ ኣተና ወይ ደኣ ኣብቲ ፊልም ምዕራፍ ሰሪሕና ኣለና እምበር ብዙሕ ናይ ህይወት ኮሜዲ ኣጋጢምኒ። እዚ ቆልዓ ኣይቀደወንን፣ ስንኩላን እየ ዘመላልስ፣ ተምሃሮ ኮይኖም ስንኩል እዩ። ኣብኡ እየ ዘመላልስ። እዚ ቆልዓ ናይ ዕድል ነገር ግዲ ኮይኑ ናይ ኣእምሮ ዝግመት፣ እዚ ቁሩብ ጸገም ናይ ኣእምሮ ኣለዎ። ንዑ በጺሕና ኣነ ኸዓ መብዛሕትኦም ቁሩብ ሽግራት ዘለዎም እዩ። ስንኩል እዩ። ከመይ ሓዲርካ ተልካ እንድዕላ ኣዴኻ ዝብለካ እዩ። እንታይ ኣነ መጀመርታ እዩ ኣይፈልጦን እዩ። እወ፣ ሕጂ good morning ኢለዮ፣ በቃ ነታ መኪና እዩ ዝሪኣ ኣይምለሰለይን። ተደፊእ ደፊኤ ናብ መኪና ዘእትዎ ኣሲረ ሒዘ እየ ንቤት ትምህርቱ ዝኸይድ። ኣብ መኪና ኣትየ እንዳኸድኩ ጋስፐል ይብለኒ። መዝሙር። ድሕሪት እየ ጥምቶ ጋስ ብል፣ እዚ ቆልዓ ደኣ እንታይ እዩ ኦርደር ኣብዚሑ ገና ቀዳማይ መዓልተይ። ሕጂ ካልእ ቻይናዊ የመላልስ ነይረ፣ ናብዚ ቆልዓ ዘመላልስ ዘለኹ ተቐይረ ማለት እዩ። ጋስ ብል ኢልኒ፣ እታ ጋስ ብል ይውልዐሉ። ጂሚ ስዋገር፣ ጂሚ ስዋገር ዝበሃል ናይ መዝሙር ዘብል ወሊዐሉ። ገና ንሳ ከይተወደአት ድገማ ኢልኒ። ኣይወደአትን እኮ ኢለ። ገዛ ይምለሰኒ። ናበይ ክመልሰካ ገዛኻ? ኣይደሊን እየ ትምህርቲ፣ ምለሰኒ ገዛ። ትምህርቲ ብፅሓዮ እንዲያ ኢላትኒ ኣዴኻ። ኣነ እኮ ትምህርቲ ከብፅሐካ እየ። ኖ፣ ኖ። ኣይደሊን እየ፣ I hate school፣ ምለሰኒ። ፀሊኤ ትምህርቲ፣ ምለሰኒ። ኣበይ ምራን ክፈትሕ ኣብ ማእኸል መንገዲ ግደፎ። እሱ እንተኸፊትዎ እቲ ቤልቲ ከዓ ክወድቕ እውን ይኽእል። ኣነ ብሽግር ዝኣቱ። ብራቮ፣ ያ። ንሱ መዝሙር እናሰምዐ ኣነ ከዓ ጸሎት ጀሚረ። እንታይ ደኣ ደው ከብል ኣይክእልን፣ የማን ጸጋም መኻይን እየ። ውይ ዝብል ዘሎ ቤልት ክፈትሕ። እንታይ እዩ ወሪድ፣ እንታይ እየ ገይረ ኣነ ኢለ ብጣዕሚ ዘንጸርጸርኩሉ ግዜ ማለት እዩ። በጃኻ ተበልኩ ኣይሰምዕን እዩ። በዚ እዩ ዝነብዕ፣ በቃ ምለሰኒ ገዛ ገለ በለ እዩ። ብበል ኣይትበል ቤት ትምህርቲ ብፂሐዮ፣ ነተን መምሃራን በቃ ሽግር ረኸብ፣ እዚ ቆልዓስ ከምኡ ድዩ ተበልኩ፣ እዚ ደኣ ኣይ መበል 100 እንዲኻ ስኻ ኣውቲስታ ትቕየር ዘለኻ። ኣብ ዓመት ክንደይ ድዩ ዝቕይር? እዚ ብጣዕሚ ሽግር ዘለዎ እዩ። ደሓን ከምኡ እንተጌርካ ሪፖርት ግበር ኢለና። ናይ ምሸት ከዓ ከምልሶ። ሕጂ ናይ ምሸት ከዓ እንዳበኸየ ንገዛ። ኣነ ዓሱር ኣመላልስ ኢሉ ዝሰደደኒ ሰብ መን እዩ ንዓይ? እንታይ ዝገበርኩ ሰብ እዩ ኣነ? ካልእ ስራሕ እዩ ዘይደሊ ክሳብ ምባል በፂሐ። ንፅባሓይቲ ከዓ ይገድፎ ኸውን ዝሕማሙ ኢለ ስቕ ተበልክዎ። I like a bus ብለኒ። እንታይ ኢኻ ትብል? ኣውቶቡስ ደልየ። እሞ ሕጂ ክነፍሓ ባላንችና ኮይና ነታ ሚኒባሰይ ክነፍሓ ካበይ ከምፀልካ ባስ? I don't care በቃ። I hate this man ብለኒ። ፀሊኤ ኣለኹ እዚ ኣውቲስታ እዚ ቀይርለይ ነዲ። ኖ፣ ኖ፣ ዘዋሪኻ እዩ፣ ፈቲኻ ፀሊእኻ ክትከይድ ኢኻ። ደሓን መዝሙር ወልዐሉ ኪድ። ተበጊሰ ከዓ ከይደ። ኣብ ማእኸል መንገዲ በየነ ሓሊፉ እዩ ጃኬተይ ሒዝኒ፣ በዚ ክርድአኒ ይክእልን እያ። በዚ ወጢጡ ኣብ ማእኸል ፅርግያ ደው ኢለ ኣላርም ወሊዐ፣ ቴሌፎን ደው ኢለ ናብ ኣዲኡ ኣሸጊርኒ እዚ ቆልዓ። ኣነስ ወሪድኒ ስደተኛ ናብራይ ተተመሓየሸለይ ኢለ ተኾነለይ ኢለ መኪና ገዚኤ ናይ ስንኩላንሲ እታ ናቱ ዓረብያ ኣይ ዓመት ኣይ ዕለት ባዕለይ ክስቀል። እንታይ ዝገበርኩ ሰብ እያ? እንታይ ዝገበርኩ ሰብ እያ? ኣብ ምንታይ ክእየ በቃ? ኣነስ እዚ ሲ ገና ኩንታል ዘይበልዐ ቆልዓ ገና ወዲ 5 ዓመት 6 ዓመት እንተኾን። እዚስ ብምንታይ ኢኻ ክትሕዞ? ንዐ በጃኺ ገለ ግበርለይ ተበልኳ። ደሓን ኣብ ፀሓዮ ጥራይ ኣይግድሳን እየ፣ ኣብ ፀሓዮ ኢላትኒ። እንዳበኸየ ከዓ መሊሰ ንቤት ትምህርቲ ኣብፅሐ። 6 ወርሒ ሙሉእ ኣመላሊሰዮ ነዚ ቆልዓ። ኣብ መወዳእታ ለሚደዮ ኣነ። እስኻ ለሚድካዮ። ክትለምዶ ኢኻ ዝበልኩ ከምኡ እዩ። እንተዘይበኺዩ ነገር እንተዘይደልዩኒስ ቀጨውጨው ክብለኒ ጀሚሩ። እንታይ ትብል? ለሚደዮ፣ ለሚደዮ፣ ለሚደዮ። እሱ ተለይበኺሽ እንታይ ደኣ ኮይኑ ሎም መዓልቲ? እንታይ ኮይኑ ሎሚ ደኣ ስቕ ኢሉ ክንዲ ዝጠባይ ደኣ? ስማዕ እንዶ ሓጎሽ፣ መቸም ትሕስወኒ ኢኻ ይብልኒ። ተስግል ኢኻ ብሉኻ። እወ። ብጣዕሚ። እንታይ ትብል ኣለኻ? ብጣዕሚ። ብጣዕሚ። ምስጋል ስናተይ ብዙሕ ግዜ የስግል እየ። እንድሕር ካብ ምንታይ ካብ ነዊሕ ዝፀንሐ እዩ። በዚ እዩ እውን ክብሎ ይደሊን እየ። ስትረስ ይብልዎ ሓንሳብ፣ ሓንሳብ ምስጋል ይብልዎ ገለ። ብዙሕ ግዜ የጋጥመኒ እዩ። መኪና ጠፊኤ ኢለ ክሳብ ፖሊስ ዝሓበርኩሉ ግዜ እውን ኣጋጢሙኒ ይፈልጥ እዩ። ግን ኣሎ ብዙሕ ብዙሕ ነገራት ኣሎ፣ መስሓቓት ናይ ብሓቂ ኣብቲ ህይወትካ ዘጋጥመካ። እስኪ እታ ናይ መኪና ንገረኒ። እታ ናይ መኪና ከመይ ከመይ እያ ነይራ? ናይ መኪና መብዛሕትኡ ግዜ ኣብ ዝገበርክዋ ትጠፍአኒ ነይራ እያ። እታ ናትካ መኪና? ስራሕ ኣብ ዝፅሕፈካ እዋን ፅሑፍ ገለገለ ትጠፍአኒ ነይራ እያ እታ መኪና። ሓደ እዋን ድሮ ተሰሪቓ እታ መኪና፣ ግርማይ፣ ድምፃዊ ግርማይ ዓንዶም ኣሎ ኮይና ደሊናያ ነዛ መኪና ኣብ እንዳ ኮርያ ተደርብያ ፀኒሓትና። በቃ ብተመን ዝተዳሃለ እንታይ ዝሰንበደ ብልሕፂ ተዳሃለ። ንፅባሒቱ ብርቱዕ ፀሓይ ስለ ዝነበረ ኣብ ዘይንቡር ኣብ ጌርያ ዘይፈልጥ ቦታ ኣብ ፅላል ኣቐሚጠ ኣብቲ ከባቢ ናይ ሜክሲኮ ናይ ባስኬት መፃወቲ ገዛይ ኣትየ። ሽዕኡ ተመዝጊባ ኩሉ ሪፖርት ተገይሩ ብጣዕሚ ተበሳጭየ እንዳተመለስኩ ከለኹ ካብ ቀዳማይ መደበር ብሜክሲኮ ብኡ በቲ ዝበልኩኻ ናይ ባስኬት ስለ ዝሓልፍ ኣብኡ ኮፍ ኢላ ፀኒሓትኒ። ብጣዕሚ ሓዚነ፣ ብጣዕሚ ክስታይ ኮይነ፣ ኣነስ እንታይ እዩ ክሳብ ክንድዚ፣ እንታይ ኣምፅኦ ክሳብ ክንድዚ፣ እንታይ ኢለ፣ ኤኒወይ፣ ዓርከይ ስለ ዝነበረ ደው ኢላ፣ እንታ ወዲ እዛ ጉዳይ ከምዚኣ፣ ይቕረ ግበረለይ፣ እተን ስትረስ ልዒለናኒ ኮይነን እየን፣ ክስታይ ግበራ ገለገለ ኢለ። ከምዚታት የጋጥም፣ ኣብ ኣውቶቡስ ገዛ ምሕላፍ የጋጥም። ቪላጆ ዝነበርኩ ቪላጆ ንገዛ ከይደ ኢለ ከይደስ ቪላጆ ረሲዐዮ ዓዲ ሰጉዶ በፂሐ ማለት እዩ። ካብ ዓዲ ሰጉዶ ብጣዕሚ ሓሪቐ በቃ። እንታይ እዩ እዚ ነገር እዚ? እንታይ እዩ ስነ ጥበብ? እንታይ ክሓስበሉ እየ? እንታይ ክሓስበሉ? እንታይ ክሳብ ክንድዚ 20 ቆልዑት ኣለዉ፣ ናይ ዝዓቢ ዝመሓደር ፋብሪካ ኣለኒ ኢለ ብጣዕሚ ተጨኒቐ ንገዛ ምርሳዕ እየ። ብዛዕባ እቲ ቀዳማይ ምጭናቕ ክሓስብ ክብል ካልኣይ ግዜ ከዓ ረሲዐ እየ። ኦሮታ በፂሐ ሆስፒታል ካብኡ ጸሎተይ ገይረ ኣብ ኣልባ ኮፍ ኢለ ቡን ምስታይ ጀሚረ። ገዛ ምኸድ ዋላ ተቋሪፁ። ገዲፈ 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 ኣብ ኣልባ ኮፍ ኢለ።